ዝደኸምካ ትመስል፣ ደሓን ዲኻ? ክላ። ንእስነት ከሎ እንታይ ደሓን ኣሎ ኢልኪ ኢኺ? ንእስነት ማለት? ኣበየናይ ቤት ፍርዲ ከም ትፈርድኒ ይፈልጥኒ እየ። ኣብ ውሽጠይ ሒዘ ስቕ ከይብል ከኣ ክንድኡ ዝኣክል ሓጢኣት ሒዘ ገጽኪ ክርኢ ኣይከኣልኩን። ስለ ዝኾነ ይኹንሲ ክነግረኪ ጥራይ ደለኒ። ኣብ ዓለም ዘይጋገ ሰብ የለን ኢለካ ነይረ ምሽ? እቲ ይቕረ ዝብል ከኣ እቲ ሓያል ሰብ እዩ። ስለዚ ትማሊ ብሓደ ጉዳይ ሓሪቐ ኣብ ባር ኣትየ መስተ ሰትየ። ክትገብሮ እንድዩ ዘይነበረካ፣ ካብ ገበርካዮ ግን ደሓን። ኩሉ ግዜ ክትሕጎስ ከለኻ ወይ ከኣ ክትሓርቕ ከለኻ ናብ ቤት ኣምላኽ ኪድ ኢለካ ነይረ። ሕጂ ታድያ ተጋግየ ትብለካ ዘላ? እዚ ደኣ 10 ሚእታዊት ናቱ ከማን።